ሰላም ተኸታተልቲ እዛ ቻነል። እዛ ቻነል ምስ ናብ ማሕበራዊ፣ ቁጠባዊ፣ ፖለቲካዊ ኩነታት ናብራና እጃመይ ንምብርካት ከፊተያ። ስለዚ ሼር፣ ሳብስክራይብ ምግባር ኣይትሕመቑ። ሰላም ተኸታተልቲ እዛ መደብ፣ ሎሚ ብዛዕባ እቲ ኣብ ፈረንሳ ፓሪስ ዝካየድ ዘሎ ኦሎምፒክ 2024 ክዛረብ እየ። እዚ ኦሎምፒክ እዚ ብዕለት 26 ሓምለ ጀሚሩ 11 ነሓሰ ናይ 2024 ክውዳእ እዩ ማለት እዩ። ኣብዚ ኦሎምፒክ እዚ ብዙሓት ሃገራት ዝሳተፋ ኣለዋ። እዚ ኦሎምፒክ ድማ ካብ መጀመሪኡ ወይ ካብ መኽፈቲኡ ጀሚሩ ብዙሕ ኣዛረብቲ ዛዕባታት ፈጢሩ ኣሎ። ብመጀመርያ ቅድሚ እቲ ናብቶም ኣዛረቢ ዛዕባታት ቅድሚ ምኻደይ፣ ኤርትራ ኣብ ምንታይ እያ ትሳተፍ ደላ፣ ትሳተፍ ኣላ ድያ ንዝብል ሕቶ ክምልስ። ኤርትራ ኣብዚ ናይ ፓሪስ 2024 ኦሎምፒክ 12 ተወዳደርቲ ኣብ ሰለስተ ምድባት ኣሳቲፋ ኣላ ማለት እዩ። ካብዚኦም ትሽዓተ ኣብ ቅድድም ወይ ኣብ ኣትሌቲክስ ኮይኖም፣ ሓደ ናብ ሳይክሊን ቢንያም ግርማይ ማለት እዩ፣ ክልተ ከኣ ናብ ምሕንባስ ወይ ስዊሚን ኣሳቲፋ ኣላ። ጽቡቕ ዕድል ይምነየሎም ማለት እዩ። ካብዚ ሓሊፈ ኣብዚ ናይ 2024 ኦሎምፒክ ፓሪስ ብዙሕ ኣዛረብቲ ኩነታት ተፈጢሩ እዩ። ካብ ምኽፋቱ ጀሚሩ እቲ ናይ ኦሎምፒክ ፓሪስ ክኽፈት ከሎ እቲ ብሌናርዶ ዳቪንቺ ዝተሳእለ ናይ ላስት ሰፐር ወይ ናይ መጨረሽታ ድራር እንብሎ ጎይታና የሱስ ክርስቶስ ምስ ደቂ መዛሙርቱ ዘለዎ ስእሊ ኣብ ገዛና ንሰቕሎ፣ ከምኡ ዝመስል ምስሊ ስለ ዘርኣዩ እሞ ከኣ ፍልይ ዝበለ ነገር ስለ ዝሰርሕዎ ብዙሓት ኣመንቲ ክርስትያን፣ ብዙሓት ቤተ ክርስትያናት ብዛዕባኡ ተዛሪበን እየን። ገለ እውን ቅሬትኦም ናብቲ ናይ ኣወሃሃዲ ወይ ኣዳላዊ ናይ ፓሪስ ኦሎምፒክ ሰዲዶም ማለት እዩ። እዚ ስእሊ እዚ ረኣይዎ እሞ፣ እዚ ስእሊ እዚ ነቲ ሃይማኖት ክርስትና ወይ ከዓ ንኣመንቲ ክርስትና ቁሩብ ብኣሉታ ዝጸሉ፣ ኣብ ገለ እዋን እውን ክብረት ዘጉድል ኮይኑ እዩ ዝስምዓካ። በዚ ምኽንያት ከዓኒ ብዙሓት ቤተክርስትያናት ናይ ዓለም ካብ ኣሜሪካ፣ ካብ ካልእ ኩነታት ነቲ ናይ ኣዳላዊ ናይዚ መደብ እዚ ብፍላይ ከዓኒ ነቶም ኣዳለውቲ ናይ ፓሪስ ናይ ኦሎምፒክ ጥርዓኖም ሰዲዶም ብጽሑፍ እውን ሓቢሮምዎም። እቕሬታ ንኽሓቱ ከዓኒ ተላብዮሞም ወይ ኣጠንቂቖሞም ክበሃል ይከኣል። በዚ መሰረት ኦሎምፒክ ፓሪስ ኣዳለውቲ ማለት እዩ ነቲ ዝተገበረ ምድንጋር ዝበልዎ፣ ኣንሕና ኮነ ኢልና ፈሊጥና ኣይኮናን ንኸምኡ ጌርናዮ፣ ግን ነቲ ሕብረትና ነቲ ናይ ሓባር ህይወትና ክንገልጽ ኢልና ኢና ከምኡ ጌርናዮ። በዚ እንድሕር ቅሬታ ተሰሚዑኩም ብጣዕሚ ንሓዝን ኢሎም ቅሬትኦም ሰዲዶም ኣለዉ ማለት እዩ። ይቕሬታ ሓቲቶም። ብኻልኣይ ወገን ኣብዚ ናይ ፓሪስ ፈረንሳ ኣዛራቢ እዩ ዝኸውን ዘሎ። እዚ ትማሊ ዝተኻየደ መኸተ ጉስጢ ኣብ መንጎ ኣልጀርያዊት ኢማኒ ከሊፍኒ ኣብ መንጎ ኢጣልያዊት ካሪኒን ወይ ኣንጀላ ካሪኒን እዩ ማለት እዩ። እዚ ትማሊ ዝተኻየደ መኸተ ጉስጢ ኢጣልያዊት ኣንጀላ ካሪኒ ኣብ መበል 46 ሰከንድ እቲ ዝነበረ ኩነታት ክትጻወሮ ስለ ዘይከኣለት፣ እቲ ብኣልጀርያዊት ኢማኒ ካሊፍ ዝወረዳ ጉስጢ ክትጻወሮ ስለ ዘይከኣለት፣ ነቲ ውድድር ገዲፋቶ ወጺኣ ማለት እዩ። እዚ ኩነታት እዚ እቲ ኣዛራቢ ዛዕባ ዝገብሮ እታ ኣልጀርያዊት ተወዳዳሪት ኢማን ካሊፊ ዳርጋ ናብ ወዲ ገጻ ድዘንበለት ምዃና እዩ። ብዙሓት ከም ዝትንትንዎ፣ እዛ ኣልጀርያዊት ኢማንያ ካሊፊ ጓል 25 ዓመት ኮይና ክትውለድ ከላ ጓል እያ ተወሊዳ። እንተኾነ ግን ናይ ወዲ ቴስቶስትሮን ወይ ከዓኒ XY ስለ ዘለዋ ኩሉ ኣካላታ ከም ወዲ ኮይኑ ዝተሃንጸ እዩ። ስለዚ ምስ ኣዋልድ ንክትወዳደር ሓደገኛ ኩነታት እዩ ማለት እዩ። በዚ ምኽንያት ናታ ጉስጢ ዳርጋ ናይ ወዲ ጉስጢ ኮይኑ እዩ ዝስምዓካ ማለት እዩ። እዛ ኢጣልያዊት ተወዳዳሪት ኣንጀላ ካሪኒ ከዓኒ ከምኡ እያ ኢላ። እቲ ዝወረደኒ ወይ እቲ ዝዓለበኒ ጉስጢ ከምኡ ኣጋጢምኒ ይፈልጥን እዩ። ስለዚ ህይወተይ ኣብ ሓደጋ ክእቱ ይደልን እየ፣ ምስ ክብረተይ ምውጻእ ሕሸኒ ኢላ ኣብ መበል 46 ደቂቕ ነቲ ውድድር ገዲፋቶ ወጽያ። ኣብዚ ሓደ ነገር ክብሎ ዝደሊ፣ እዛ ኣልጀርያዊት ኢማን ካሊፊ ትበሃል ትራንስጀንደር ወይ ከዓ ጾታኣ ዝቐየረት ካብ ወዲ ናብ ጓል ኣይኮነትን። እንታይ ደኣ ኣፈጣጥርኣ ዳርጋ ወዲ እዩ። እንተኾነ እውን ነዚ ኩነታት ተዓዚቦም ኣብ ዝሓለፈ ናይ ዓለማዊ ቦክሲን ውድድር እቲ ፈደረሽን ናይ ቦክሲንግ ካብኡ ገሊልዋ ነይሩ። ክትወዳደር ኣይፈቐደላን። ምኽንያቱ ዘለዋ ቴስቶስትሮን ዳርጋ ኣብ ወዲ ዝመጣጠር ስለ ዝኾነ ምስ ኣዋልድ ክትወዳደር ኣብ ሓደጋ ክተእትወን ስለ ትኽእል በዚ ምኽንያት ከልኪልዋ ነይሩ። እዚ ናይ ፓሪስ ናይ ኦሎምፒክ ፈደሬሽን ግን ነቲ ናይ ዓለማዊ ናይ ቦክሲን ውድድር ሕጊ ስለ ዘይወሰዶ ከም ዘለዎ ንክትወዳደር ኣፍቂድላ። ነዛ ኢጣልያዊት ተወዳዳሪት ከዓኒ ሓደጋ ዝኾነ ቦክሲ ዕሊባትላ። ብኡ መሰረት ዓለም ሙሉእ በዚ ትዛረብ ኣላ። እዚ ናይ ጾታ ሕቶ ወይ ናይ ማዕርነት ጾታ ሕቶ በዚ ናይ ቦክሲን ዳርጋ ናብ ዓለም ብዙሕ ተላዒሉ ኣሎ። ብዙሓት ሰባት ነዛ ኢጣልያዊት ኣንጀላ ካሪኒ ዝወረዳ ሓደጋ ከምቲ ንሳ ዝበለቶ ሙሉእ ህይወተይ ነዚ ውድድር ተዳልየ መፅየ፣ ክዕወት ኢለ መፅየ፣ ግን ምስ ወዲ ተወዳዲረ እሞ እንታይ ክገብር ዝዓይነት እያ ኢላ። ስለዚ ኣብ ጎንኺ ኣለና ዝብል ካብ ብዙሕ ኩርናዓት ዓለም ይመፅእ ኣሎ። ካብ ኢሎን ማስክ ናይ ትዊተር ወናኒ፣ ካብ ፕሬዚደንት ዶናልድ ትራምፕ ማለት እዩ፣ ካብ ምክትል ፕሬዚደንት ኮይኑ ተሓፅዩ ዘሎ ናብዚ ውድድር ናይ ኣሜሪካ ማለት እዩ ቫንስ፣ ካብ ብዙሓት ሰባት ጸለውቲ ሰባት እዚ ኣብ ልዕሊኣ ዝወረደ ዳርጋ ዘቤታዊ ዓመፅ ናብ ደገ ውፂኻ ከም ትሪኦ ዘለኻ እዩ። ስለዚ ክኸውን ዘይግብኦ እዩ ዝብል ዘረባታት ይመፅእ ኣሎ ማለት እዩ። እንተኾነ ግን እቶም ኣዳለውቲ ናይ ኦሎምፒክ ነብሶም ክከላኸሉ ፈቲኖም ኣለዉ። እዚኣ ከም ጓል ስለ ዝተወለደት ጓል እያ። ስለዚ ዲስክሪሚኔት ክንገብራ ወይ ከዓኒ ብሰንኪ ጾታኣ ክንፈልያ ኣይደለናን፣ ኣብቲ ውድድር ከዓ ይእቲናያ እዮም ዝብሉ ዘለዉ። ኢንፋክት ብሰንኪ ጾታኣ እውን ኣይኮነን፣ ብሰንኪ ተፈጥሮኣ ምባል ሓይሽ። ምክንያቱ ከም ጓል እያ ተወሊዳ፣ ግን ዘለዋ ናታ XY ስለ ዘለዋ ናይ ወዲ ቴስቶስትሮን ዳርጋ ኣለዋ ማለት እዩ። ስለዚ እዚ ኣዛረቢ ዛዕባ ኮይኑ ኣሎ። ብዙሓት ሰባት ብዙሓት ሜድያታት እንዳልዓልኦ ዝኸዳ ዘለዋ እየን። ምናልባሽ ከምኡ ዓይነት ካልኣይቲ ተወዳዳሪት ስለ ዘላ እውን እሳ ክትወዳደር ድያ ወይስ ካብቲ ውድድር ክትእለያ ክንሪኣ ኢና። ግን ከም ዝበልኩኹም ሓደ ካብቲ ፍሉይ ተርእዮ ናይዚ ኦሎምፒክ ፓሪስ ኮይኑ ኣሎ ማለት እዩ። ካልእ ምስዚ ክጠቕሶ ዝደሊ እዛ ዝብላ ዘለኹ ኢማኒ ካሊፊ ቅድሚ ሕጂ ኣብ ካልእ ውድድራት ትወዳደር ነይራ እያ። ኣብቲ መጀመርያ እውን ትሰዓር ነይራ እያ። ድሕሪ 2022 ግን ተሳዒራ ኣይትፈልጥን እያ። ምክንያቱ እቲ ናታ ኣካላዊ ዕብየት እንዳደልደለ ስለ ዝኸደ፣ ምስ ትገብሮ ዘላ ስፖርት እንዳሓየለ ስለ ዝኸደ፣ ካብ ንጓል ንወዲ እንዳቐረበት እያ መፅያ ማለት እዩ። ስለዚ ብዙሓት ተንተንቲ ወይ ክኢላት ናይ ስፖርት ከም ዝብልዎ ከዓ ሓደ ቦክስ ናይ ወዲ ወይ ሓደ ወዲ ቦክስ እንድሕር ዕሊብልካ ዳርጋ ክልተን ፈረቓን ናይ ጓል እዩ። ስለዚ ማዕረ ክንደይ ሃሳይ ምዃኑ ክንግንዘቦ ንኽእል ማለት እዩ። ካብዚ ሕልፍ ምስ በልኩ ካልእ ኣዛራቢ ዛዕባ ኮይኑ ዘሎ ናይ ኦሎምፒክ ፓሪስ ተወዳዳሪት ሲሞን ባይልስ ትበሃል። እዛ ናይ ጂምናስቲክ ናይ ኣሜሪካ እያ ማለት እዩ። እዛ ጓል እዚኣ ክሳብ ሕጂ ብዙሕ ሻምፒዮና ዝተጎናጸፈት፣ ዳርጋ ናይ ጂምናስቲክ ሻምፒዮን ናይ ዓለም ሪከርድ ዝሰበረት ጓል እያ። እዛ ጓል እዚኣ ሕጂ እውን ኣብ መበል 26 ዓመታ ናብ ፓሪስ ጂምናስቲክ ክትወዳደር ኢላ መፅያ ኣላ። ብዙሕ ሰብ ከዓ ምስኣ ክድግፍ ኢሉ መፂኡ ኣሎ። ብዙሓት ሰለብሪቲ ናይ ኣሜሪካ፣ ብዙሓት ህዝቢ ናይ ዓለም ኣብ ጎና ኮይኖም ዳርጋ እቲ ንሳ ትገብሮ ዘላ ናይ ጂምናስቲክ ውድድር ክዕዘብ ኢሎም መፂኦም ነይሮም ማለት እዩ። መፂኣ ጥራሕ ከዓ ኣይኮነትን፣ ኣብዚ ናይ 2024 ናይ ፓሪስ ኦሎምፒክ እውን ወርቂ መዳልያ ወሲዳ። ስለዚ ኣብቲ ርእሲ ዝነበራ ዓወት፣ ኣብቲ ርእሲ ዝነበራ ክብሪ፣ ክብሪ ወሲኻ ማለት እዩ። ስለዚ ሲሞን ባይልስ ዳርጋ ዘይትድፈር ወይ ከዓ ንመዋእል ክንብላ ንኽእል ኢና ተዘካሪት ሻምፒየን ናይ ጂምናስቲክ ኮይና ኣላ። ኣነ እውን በዚ ከይተረድኣኒ ናታ ደጋፊ ኮይነ ኣለኹ። እቲ ንሳ ትገብሮ ምንቅስቓስ ኩሉ ግዜ ሰሓቢ፣ ኩሉ ግዜ ክትርእያ ዘብህገካ እዩ ማለት እዩ። እዚኣ ክትርእይዋ ትኽእሉ ኢኹም ከም ኣብነት። ካልእ ኣብዚ ናይ ፓሪስ ኦሎምፒክ ዝተራእየ፣ ብዙሓት ሰለብሪቲ ኣብ ኦሎምፒክ ይመፁ እኮ እንተኾኑ፣ ግን ኣብዚ ናይ ፓሪስ ኦሎምፒክ ሓደ ሰለብሪቲ ወይ ሓደ ራፐር ከዓኒ ድምቀት ሂብዎ ኣሎ። ምናልባሽ ምግማት ኣይፀግመኩም ንኸውን እዩ፣ ነዚ ኦሎምፒክ ትከታተልዎ እንድሕር ኣለኹም። ስኑፕ ዶግ እዩ ማለት እዩ። ስኑፕ ዶግ ከም ዝፍለጥ ቅፅል ሽሙ ኮይኑ ቀንዲ ሽሙ ካልቪን ብሮድስ ጁነር እዩ ዝበሃል። ግን ስኑፕ ዶግ ዳርጋ ቁሩብ ናብ ከልቢ ዘመሳስል ነገራት ስለ ዘለዎ እዮም ኣብቲ ዶግ ገፀም ኣፀጊዖሞ፣ ደሓር እውን በዓል ኣፀባቢቑ ስኑፕ ዶግ ገይርዋ፣ ዳብል G ገይርዋ ማለት እዩ። ግን ስኑፕ ዶግ ሕጂ ከም ስፔሻል ኮረስፖንደንት ወይ ከዓ ከም ፍሉይ ልኡኽ ናይ MBC ሜድያ ኮይኑ ኣብ ፓሪስ መጺኡ ኣሎ። ነዚ ናይ ፓሪስ ኦሎምፒክ ከኣ ብፍላይ ንተወዳደርቲ ኣሜሪካውያን ከኣ ሞራል እንዳሃበ የተባብዖም ኣሎ። ነቲ ኦሎምፒክ ድማ ገለ ቁሩብ ድምቀት ሂቦ ኣሎ። ብዙሕ ሰብ ናቱ ሼር ገብሮ ኣሎ። ናቱ ደገፍ፣ ናቱ ሳዕስዒት፣ ናቱ ነገራት ብዙሕ ሰብ ይከታተሎ ኣሎ። ነቲ ኦሎምፒክ ከኣ ድምቀት ሂብዎ ኣሎ። ከም ዝበልኩኹም፣ ስኑፕ ዶግ ምስ MBC ናይ ኣሜሪካ ማዕከን ኣብቲ ፕራይም ታይም ኢን ፓሪስ ዝበሃል ከመሓላልፍ ኢሉ መጺኡ ኣሎ። ምስ ቲም ኣሜሪካ ወይ ምስቶም ንኣሜሪካ ወኪሎም መጺኦም ዘለዉ ናይ ጂምናስቲክ፣ ናይ ባስኬትቦል፣ ናይ ጉያ፣ ናይ ካልእ ንጥፈታት ምስኦም ቃለ መጠይቕ ክገብር፣ ምስ ናቶም ቤተሰብ ቃለ መጠይቕ ክገብር፣ ከምኡ እውን ክድግፍ፣ ናቱ ምህላው እውን ነቲ ከባቢ ገለ መቐረት ክህቦ ተጸብዩ ኣሎ ማለት እዩ። ክሳብ ሕጂ ከኣ ጽቡቕ ቫይብ ወይ ጽቡቕ መቐረት ሂብዎ ኣሎ ነቲ ውድድር። ስለዚ ብሓፈሻ ኣብዚ ናይ ኦሎምፒክ ፓሪስ ሓደ ኣርባዕተ ሓሙሽተ ፍልይ ዝበሉ ነገራት ተራእዮም ኣለዉ። ከምዚ ዝበልኩኹም፣ እቲ ኣከፋፍታ ዝነበረ ንክርስትያናት ቁሩብ ዳውን ዝገብር ወይ ክብሪ ዘይህብ፣ ደሓረይ እውን ከምዚ ዝበልኩኹም፣ እዚ ትማሊ ዝተራእየ ኣብ መንጎ ኣንጀሊና ካሪንን ኣብ መንጎ ኢማኒ ካሊፍን ዳርጋ ናይ ወድን ጓልን ቅልስ ወይ ግጥም ዝነበረ፣ ናይ ሳይሞን ባይልስ ተወሳኺ ዓወት፣ ተወሳኺ ክብሪ፣ ከምኡ እውን ናይ ስኑፕ ዶግ ኣብኡ ምህላውን ነቲ ኦሎምፒክ ፓሪስ መቐረት ምሃቡን፣ እዚ ሓደ ካብቲ ኣነ ዘስተውዓልኩሉ እዩ። ከም ዝበልኩኹም ድማ ኤርትራ ብ12 ተወዳደርቲ፣ ትሽዓተ ኣብ ኣትሌቲክስ፣ ሓደ ናብ ሳይክሊን፣ ክልተ ናብ ምሕንባስ ተወኪላ ኣላ። ጽቡቕ ዕድል ንኤርትራውያን ተወዳደርቲ፣ ንዓኹም ከኣ ሰላም። የቐንየለይ። ሰላም ተኸታተልቲ እዛ ቻነል። እዛ ቻነል ምስ ናብ ማሕበራዊ፣ ቁጠባዊ፣ ፖለቲካዊ ኩነታት ናብራና እጃመይ ንምብርካት ከፊተያ። ስለዚ ሼር፣ ሳብስክራይብ ምግባር ኣይትሕመቑ።